ሰላምን ጥዕናን ንኩልኩም ተከታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተከታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ኣብ ናይ ልምዓንቲ መደበይ ንሰብ ሓዳር ዝኸውን ብሉፅ መደብ ሒዘልኩም መፅእ ኣለኹ። ብፍላይ ፆታዊ ርክብኩም ነፍቃሪትኩም ወይ ድማ ንበዓልቲ ቤትኩም ቃንዛ እንዳኾና ፆታዊ ርክብኩም እንዳፀለአቶ ንዝመፀት በዓልቲ ቤትኩም ብጣዕሚ ኣገዳሲ መደብ እዩ። ኣብ እዋን ፆታዊ ርክብ ቃንዛ ከጋጥማ እንተሎ ነዚ ቃንዛ 100% ከጥፍኡ ዝኽእሉ ናይ ፆታዊ ርክብ ናይ ፖዚሽን ዓይነታት ሒዘልኩም መፅእ ኣለኹ። እዞም ፖዚሽናት እታ ጓል ኣንስተይቲ ኣብ ከብዳ ከባቢ ዝስማዕ ቃንዛ እንተሃልዩ ኣብ ብልዕታ ከባቢ ናይ ምቅፃል ስምዒት እንተጋጢምዋ ከምኡ እውን ካልኦት ቃንዛታት ዝስማዓ እንተኮይኑ ነዞም ፖዚሽናት እንተተጠቂማ ፆታዊ ርክብኩም ካብ ቃንዛ ናብ ዕግበት ንምቕያር ዝጠቅም መደብ እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስግንኩ ናብ መደበይ ክምለስ። ኣብ እዋን ፆታዊ ርክብ ሰባት ዝተፈላለየ ዓይነት ምርጫ ክህልዎም ይኽእል። ብፍላይ ደቂ ተባዕትዮ ፍልይ ዝበሉ ናይ ፆታዊ ርክብ ፖዚሽናት ምስ ኣፍቃሪቶም ምስ በዓልቲ ቤቶም ክፍፅሙ ይደልዩ። ኮይኑ ግና እዞም ትጥቀምዎም ፖዚሽናት ኣብታ ጓል ኣንስተይቲ ቃንዛ ከስዕቡ ይኽእሉ እዮም። ደቂ ኣንስትዮ ነዚ ካብ ምዝራብ ዋላ ቃንዛ እንዳተሰምዐን እውን ፆታዊ ርክብ ደጋጊመን ብምፍፃም ንነብሰን ይጎድኣ ከም ዘለዋ ይፍለጥ። ኮይኑ ግና ነዞም ቀፂለ ዝሕብረልኩም ናይ ፆታዊ ርክብ ናይ ፖዚሽን ዓይነታት ትጥቀሙ እንተኮይንኩም ፈፂሙ ኣብ እዋን ፆታዊ ርክብ ቃንዛ ንከይስምዐን ብምግባር ብሉፅ ፀዕጋባይ ፆታዊ ርክብ ንክትሕልፉ ዝሕግዙኹም እዮም። እቲ ቀዳማይ ንሪኦ ኣብ ደቂ ኣንስትዮ ምንም ዓይነት ናይ ፆታዊ ርክብ ቃንዛ ንከይስምዐን ዝገብር ናይ ፆታዊ ርክብ ናይ ፖዚሽን ዓይነት እቲ ልሙድ እታ ጓል ኣንስተይቲ ብታሕቲ ኮይና ዝፍፀም ሚሽነሪ ንብሎ ፖዚሽን ዓይነት ኮይኑ ፍልይ ዘብሎ እታ ጓል ኣንስተይቲ ንእጋራ ኣግጢማ እቲ ወዲ ድማ ብእግራ ብደጋዋይ ክፋል ኮይኑ ዝፍፀም ፖዚሽን እዩ። እዚ ፖዚሽን ብዙሓት ጥቕምታት ኣለዎ። እቲ ቀዳማይ ጥቕሙ እንታይ እዩ? ሓንቲ ጓል ኣንስተይቲ ኣብ እዋን ፆታዊ ርክብ ቃንዛ ዘጋጥማ መትሎ በዓል ገዝኣ ወይ ድማ ኣፍቃሪኣ ዕሙቕ ኢሉ ክኣቱ እንተሎ እዩ። እዚ ፖዚሽን ድማ መትሉ ዕሙቕ ኢሉ ናብ ውሽጢ ብልዕታ ኣርሒቑ ንከይኣቱ ስለ ዝከላኸሎን ኣብ ውሽጢ ብልዕታ ንዘሎ ፍሪክሽን ወይ ድማ ፍሕፍሕ ስለ ዝከላኸሎን ቃንዛ ኣይህልዎን። ካብዚ ብተወሳኺ መትልኡ ናብ ውሽጢ ክኣቱ እንተሎ ንክሊቶሪ ወይ ድማ ጉድበ ንብሎ ክፋል ብልዕትኽን እንዳሓሳስዮ ስለ ዝኣቱ ዝበለፀ ብሉፅ ዕጋባይ ፆታዊ ርክብ ክትሕልፉ ትኽእሉ ኢኹም። ስለዝኾነ ደቂ ተባዕትዮ ፈለማ ክትገብርዎ ዘለኩም ነገር እንታይ እዩ? ን15-20 ደቂቕ ዝኣክል ምስዕዓም ምትሕስሳይ ብልዕተን ንፆታዊ ርክብ ንክዳለው ራሕሲ ንኸፍልፍል ብምግባር ቃንዛ ንከይጋጥማ ትገብርሉ ሜላ እዩ። ድሕሪዚ እውን ቃንዛ ዝስምዓ እንተኮይኑ ግና በዚ ፖዚሽን ማለት እውን ብታሕቲ ኮይና ንእግራ ኣግጢማ ንስኹም ድማ ብደጋዋይ ክፋል እጋረን ኮይንኩም ፆታዊ ርክብ ብምፍፃም ቃንዛ ናይ በዓልቲ ቤትኩም ኣፍቃሪትኩም ክትቀንሱ ትኽእሉ ኢኹም። ነቲ ደጋዋይ ክፋል ብልዕተን ሴንሲቲቭ ዝኾነ ክፋል ብልዕተን ብደንቢ ዝሓሳስዮ ናይ ፆታዊ ርክብ ናይ ፖዚሽን ዓይነት ስለዝኾነ ዝበለፀ ብልዕታ ንፆታዊ ርክብ ድልው ንክኸውን ራሕሲ ንኸፍልፍል ብምግባር ብሉፅ ዕጋባይ ቃንዛ ዘይብሉ ፆታዊ ርክብ ንክትፍፅሙ ዝጠቅም ናይ ፆታዊ ርክብ ናይ ፖዚሽን ዓይነት እዩ። እቲ ካሊእ ንሪኦ ድማ ቃንዛ ዝስምዐን ክፋል ሰውነተን ይውስኖ እዩ። ሓደ ደቂ ኣንስትዮ ካብ ብልዕተን ኣብ ሕቆአንን ኣብ ከብደን ከባቢ ድማ ኣብ ሕምብርተን ከባቢ ብየማናይን ብፀጋማይን ቃንዛ ከጋጥመን ይኽእል እዩ። እዚ ፐልቪክ ኤርያ ይበሃል። እዚ ኤርያ ኣብ ዝጉደአሉ ግዜ ስፔሻሊ ናይ ተወዲ ክብደት ሰውነት ነታ ጓል ኣንስተይቲ ብጣዕሚ ዝፀቅጥ ዝጉዝጎዞ እንተኮይኑ ኣብ ብልዕታ ከባቢ ንዘሎ ኤርያ ዝፀቕጣ ዝጉዝጎዞ እንተኮይኑ እዛ ጓል ኣንስተይቲ ብዩቲኣይ ኢንፌክሽን ትቃላዕ እንተኮይና እዚ ክፋል ቁሩብ ቃንዛ ክስምዓ ይኽእል እዩ። ምስ እዚ ቃንዛ ተታሒዙ ክትጥቀምዎ ዘለኩም ክልተ ዓይነት ናይ ፆታዊ ርክብ ናይ ፖዚሽን ዓይነታት ኣለዉ። እታ ጓል ኣንስተይቲ ከይተሓመካ ቃንዛ ንከይስምዓ ክትገብሮ ዘለካ ነታ ጓል ኣንስተይቲ ጀንትሊ ብከብዳ ኣደቂስኩም ካብኡ ፆታዊ ርክብ ኣብ ትፍፅምሉ ግዜ ኣብ ሕቆኣ ከባቢ ዘሎ ኤርያ ከይምጠጥ ኣብ ትሕቲ ከብዳ ትርኣስ ብምእታው ሜይቢ እቲ ትርኣስ ልስልስ ዝበለ እንተኮይኑ ካልኣይ ብምድራብ ቁሩብ ካብ ከብዳ ሓፍ ዘብላ ኣብቲ ከባቢ ንዘሎ ኤርያ ፆታዊ ርክብ ኣብ ትፍፅምሉ ግዜ
ክትጉዝጎዞ ትኽእል ትርር ዝበለ ትርኣስ እንተዝኸውን ይምረጽ። ነቲ ትርኣስ ኣብ ትሕቲ ከብዳ ድሕሪ ምግባርኩም ዓንተዎ ከም ዝበልክዎ ቀልጢፍኩም ንመትለኹም ክተእትውዎ የብልኩምን ቅድሚ ምእታውኩም ኣብ ብልዕተን ንመትለኹም ቁሩብ ከተነኻኽእዎ ኣለኩም። ኣብዚ ግዜ ብልዕተን ናይ ራሕሲ ምልክት ኣብ ዝህበኩም ግዜ እንዳእተኹም ኣብ መጀመርታ ድማ ርግእ ብዝበለ ስፒድ ቀስ ኣቢልኩም ብምእታውን ብምውፃእን ንሳ ናይ ተሓጓስ ጠባይ ኣብ ተርእየሉን ምንም ዓይነት ቃንዛ ከም ዘይተሰማዓ ሹር ኣብ ትኾኑሉ ግዜ ጥራሕ ንስፒድኩም ብምውሳኽ እቲ ጾታዊ ርክብኩም ዕጋባይ ትገብርዎ ትኽእሉ ኢኹም። ኮይኑ ግና በዚ ፖዚሽን እውን ቃንዛ ዝስምዓ እንተኮይኑ ነቲ ካልኣይ ናይ ጾታዊ ርክብ ናይ ፖዚሽን ዓይነት ክትጥቀሙ ትኽእሉ ኢኹም። እዚ እንታይ እዩ? ብሕቆኣ ምስ ደቀስኩማ ኣብ ትሕቲ ከብዳ ጌርኩሞ ዝነበርኩም ትርኣስ ሕዚ ድማ ብሕቆኣ ስለ ዝደቀሰት ትሕቲ ሕቆኣ ብምግባር ዓንተዎ ዝበልክዎ ፐልቪክ ዝበሃል ቦን ብትርኣስ ክተጉዝጉዙላ ኣለኩም። ኣብዚ ግዜ እውን ቀስ ዝበለ ስፒድ ክትጅምሩ ኣለኩም። እዚ ፖዚሽን እውን ኣብ ሕቆኣ ከባቢ ንዘሎ ቃንዛ ንምቕናስ ዝሕግዘኩም እዩ። ካብዚ ብተወሳኺ ኣብ ብልዕታ ከባቢ ንዘለዉ ጨዋዳታት ናይ ምእካብ ጠባይ ዘለዎ ናይ ጾታዊ ርክብ ናይ ፖዚሽን ዓይነት ስለ ዝኾነ መትሎኻ ዋላ ዕሙቕ ኢሉ እንተኣትወ እውን ንማህፀና ንኸይጎድኣ ይከላኸለላ እዩ። ስለ ዝኾነ ነዞም ሰለስተ ናይ ጾታዊ ርክብ ናይ ፖዚሽን ዓይነታት ብፍላይ ቃንዛ ኣብ ዝስምዓ በዓልቲ ቤትኩም ወይ ድማ ኣፍቃሪትኩም ክትጥቀምዎም ኣለኩም። ነዞም ናይ ጾታዊ ርክብ ዓይነታት ንምዝኽኻር ዝኣክል ተቐዳማይ ርኢናዮ ዝነበርና ናይ ጾታዊ ርክብ ዓይነት እታ ጓል ኣንስተይቲ ብታሕቲ ኮይና ንእጋራ ገጢማ ንስኹም ድማ ብድሕሪት ተእጋራ ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ካልኣይ ርኢናዮ ዝነበርና ናይ ጾታዊ ርክብ ዓይነት ድማ ንሰን ብከብደን ደቂሰን ኣብ ከብደን ከባቢ ድማ ትርኣስ ጌርኩምለን ንስኹም ብድሕሪት ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ሳልሳይን ናይ መወዳእታን ዝረኣናዮ ናይ ጾታዊ ርክብ ዓይነት ድማ ንሰን ብሕቆአን ደቂሰን ኣብ ሕቆአን ከባቢ ትርኣስ ጌርኩምለን ዝፍጸም ናይ ጾታዊ ርክብ ዓይነት እዩ። ዝበለጸ ብሉጽ ዕጋባይ ጾታዊ ርክብ ቃንዛ ዘይብሉ ጾታዊ ርክብ ንኽተሕልፉ ዝሕግዙኹም ብሉጻት ናይ ጾታዊ ርክብ ዓይነታት ስለ ዝኾኑ ክትጥቀሙሎም እንዳሓበርኩ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለ